በርዝደይ ፕሮሚስ ሪንግ ዘይተምጻለይ? ኣቤት። ጽባሕ ሕጊ ዓለም እንታይ ይቕይር እንታይ ትፈልጢ? ወይን ተበሃል። እሱስ ብዙሕ ኣገዳሲ ኣይኮነን። እንታይ ወደይ ኩሉ ግዜ ኩርዕ ትብለለይ? ተፈቃራይ ስለ ዝኾንኪ እኮ። በል በል፣ ሰብ ከይሰምዓካ። ዋ፣ እንታይ ደሊኺ ደኣ ክትጥርቅመኪ እምበር? ሕጸይ ፋሕፋሕ ከየብለለይ ኢለ እምበር መርዓኹኺ ነይረ። ቶማስ፣ ትንዕቀኒ ከምሽ ንዓይ? እንታይ ክምልከተኪ? ዘይትፍትንዮ። ሰሎሙን፣ ሰሎሙን መናቲ፣ እዚ ብኽልተ እግሩ ዝኸይድ ከልቢ። ዋ፣ ራሄል! ጸለመ ደኣ እንታይ ኣምጽኦ? ኣይትፈልጦ ኣይትጥይቆሲ፣ ርእይ ኣቢልካስ ኣጸሊምካዮ። ሕጂ ንዓይ ስለ ዘፍቅረካ ዲኻ ሕቶ ፍቕረይ ተቐቢልካዮ ወይስ ስለ ተፍቅረኒ? ይፈትወኪ እየ እምበር ኣየፍቅረክን። ኣታ ቶሚ፣ ሰሪምባ ግበር። ናይ ብሓቂ እብለካ ኣለኹ። ገለ እምበር በቃ ዘይርዳእ ጣውላ። ኣይትጽረፍለይ እስከ፣ ስነ ስርዓት ክበር እዩ። ናቱስ ናተይ ሂበዮ። ክጽበካ። ውዳሰኺ ግን ደስ ኣይበለንን፣ ኣይፈተኽዎን ዘለኹ። ህይወተይ ክብረይ ኣብ ዋጋ ዕዳጋ ዘእትኹሉ ጌም እኮ እዩ እዚ። በዓል ዶ ርእሱ፣ እዘን ኣዋልድና ጽቡቕ የለዋን እንድየን፣ እቲ ርእሰን እንታይ ኮይኑ ዘሎ እንድዒ፣ ኣነ ክፈልጥ ኣይክእልን እየ ዘለኹ። ኢሂ፣ እንታይ መላእለይ ስለ ዝበልኩኻ? ሓንቲ ማንካ መዓር ኮሊስካ ኩባያ ሙሉእ ዕረ ተብልዓኒ ኣለኻ። ሰላም እየ ደልየ ምሳኻ። ምኽንያቱ ንስኻ ጥልመት በደል ኣብ ደምካ ሰሪጹ እንድዩ፣ ምብዳልካ ኣይተርፈካን እዩ። ስፔር ኾናኻ። ንቶማስ ክተርግጸለይ እኮ ኢለካ። ጸገም የለን። እዚ ቀሊል ነገር እዩ። ተፍቂርኒ ከባድ እዩ። ኣቲ ስቕ ኢልኪ እንዶ ጸፈርፈር ኣይትበልለይ። ታሌስ ከይጸፍዓኪ ከማን። ኣብዚኣ ጽባት እዩ። ሰነት። ነዚ ወዲ ከይድካ ሕዘለኒ በልዮ። እንታይ እሞ ጸገም ኣለዎ? ኖርማል እንድዩ። በጃኻ ኣብቶም ርሓቕ። እዛ ጌም ኣቋርጽያ። ከምኡ ዲኺ ትብሊ ዘለኺ? ኖ። ንዓይ እታ ዝመቀረትን ዝበለጸትን ዓለም ኣደይ እያ ንዓይ። ነቦይ ግን ጥዕምቶ እያ። ግን ጓል ምዃነይ እባ ኣይትረስዕ። እሞ ኣቲ ራኪ፣ እዚ ነገር እዚ እኮ ኣብ በይንኺ ኣይኮነን። ኣይተረድኣንን። ኦርቶሎ ድያ ሓንቲ እዋን በሊዕና ኢና ንሓድር። እንታይ ተፍቅራ ተረኺብካ ንዓይ ክትጠልመኒ? ግን ብኸመይ ከምኡ ኢልክኒ? እዚ ኩሉ መልክዕ ደኣ ንዕጨምኒ። ልቡ ሰቒሉ እዩ። ስለምንታይ ዘየፍቅረኒ? ኩሉ ዘረባኺ እንድዩ ቅጭ ደምጻለይ ኮይኑ።